بسم እግዚአብሔር አቦን ወድን መንፈስ ቅዱስን ሓደ አምላኽና ሞንኩ ሰይጣን አኸደካለሁ ሰላም እግዚአብሔር ምስኩላህና ይሁን አብ ኩሉ ኽርናት ዓለም እንርከብ ህዝብ እግዚአብሔር ጸሎት መሰረት ኩሉ ነገር እዩ ሰብ ካብ ጸሎት እንተዳርሕቁ ርክብ ምስ እግዚአብሔር ይብሉን ርክብ ምስ እግዚአብሔር ዘይብሉ ሰብ ድማ ኩሉ ትምንባሩ ንስነ ምንባር እንበር ጣዕም ምንባርን መቀረት ምንባርን አይፈልጦኒ كم فقد سلاسي لومي نستالي يوتيوب channel توسخناتا نستالي صلوت ميديا زبل حد channel كفيتا خمس الله زفلت كوينو نستالي صلوت ميديا كابزي زلو معلتات جميرة علتهاوي انت خيلنا بقالنا كنبصحو انت زي كالنا خا كنسم ازقبالنا علتهاوي صلوت كتفنيا እዚ ጸሎት እዚ ካብ ዕለተ ሰኒ ክሳብ ዕለተ ሰንበት ዝመሓላለፍ ጸሎት ሜድያ እዩ እዚ ጸሎት ፕሮግራም እዚ ድማ ነፍስ ወከፉ ነና ዕለት ኸኣ ነናቱ ትርጉም ኣሎ ንመረዳእታ ኣብ ዕለተ ሰኒ ዝብጻሕ ጸሎት ንእግዚአብሔር አምላካ ብዕንቆት ምፍላጥን እምነትካ ንምጽናዕን እዚ ማለት ኣብ እግዚአብሔር አምላኽና ዘለና ፍቅሪ ኣብ እግዚአብሔር አምላኽና ዘለና እምነት ኣዝዩ ዓሚቕ ክንኸውን ዝሕግዝ ጸሎት እዩ ዕለተ ሰሉስ እንብጽሕ ድማ ውሽጣዊ ሽግርን ጸጋማትና ንምጥፋእ ኣብ ብዙሕ ሽግር ኣብ ብዙሕ ቀውላው ኣብ ብዙሕ ጸገም ኣብ ብዙሕ ገልታዕታ ምንባር ክንሉ ንኽእል ንኾይና ነዚ ንምጥፋእን ልዕሊ ኩሉ ኸዓ ሓይሊ መንፈስ ቅዱስ ክንቅናት ሓይሊ መንፈስ ቅዱስ ክንረክብ ዝብጻሕ ጸሎት እዩ ኣብ ሳልሳይ በዕለተ ረቡዕ እንብጽሕ ድማ ካብ ጸልማት ህይወት ናብ ብርሃን ንምምጻእ ከምኡ ድማ ንእግዚአብሔር አምላኽና እሙንጓሳናን መራሒናን ምዃኑ ልብና ከኣምነሉ ብዝግባእ ንምቕባል ዝሕግዝ ጸሎት እዩ ብራብዓይ ኣብ ዕለተ ሐሙስ ድማ ካብ ተደጋጋሚ መመሊሱ ዝደጋገም ጌጋታት ከመይ ጌርና ካብ ዝተግባር እዚ ክንለቀቕ ንኽእል ዝሕግዝ ማለት ካብ ተደጋጋሚ ጌጋ ከመይ ጌርና ክንለቀቕ ንኽእል ዝሕግዝ ኮይኑ ከምኡ ድማ ትሕትናን ፍቕርን ክንዕጠቐሉ ዝኽእል ዝሕግዝ ጸሎት እዩ ኣብ ሓምሻይ ዕለተ ዓርቢ ዝብጻሕ ድማ ኣብ ግዜ መከራ ሰላም ንምርካብ ከምኡ ድማ እሙኑን ጽኑዕን ኮንካ ናብ እግዚአብሔር ምጽላይ ብዙሓት ሰባት ንጸሎት ንጅምር ንተርፍ ንሓምቕ ነቋርጽ ውረደይ ናይ ጸሎት ህይወት ክልወና ኸዲ እዚ መደብ እዚ እንታይ ዝሕግዝ ተራይልና ግን ጸሎት እዚ እቲ ምስ እግዚአብሔር አምላኽካ ዘለካ ናይ ምጽላይ ጽኑዕን ቀዋምን ዘይባታኽ ስሩዕ ክኸውን ዝሕግዝ ጸሎት እዩ ኣብ ሻርሻይ ብዕለተ ቀዳም እንብጽሖ ጸሎት ዝሕግዘና ኸኣ ንሓደ እግዚአብሔር አምላኽካ ብዕንቋት ንምፍላጥን አው ድማ ጽኑዕ ዝኾነ እምነት ክህልወና ብዙሓት ሰባት ከብለጠቕ ዝብል እምነት ክህልወና ኸእል እግዚአብሔር ንምንታይ ግን ከም ዝኸውን ሰብ እሙን ክኸውን ኣለዎ ኣብ ቃሉ ኣብ እምነቱ ኣብ ስርሑ ኣብ ተግባሩ ነዚ ክኸውን ዝሕግዘና ጸሎት ድማ ኣብ ዕለተ ቀዳም እንብጽሖን እንሰምዖን እዩ ኣብ ሻብዓይ ናይ መጨረሻን ኣብ ሰንበት እንብጽሖ ድማ ብትንሣኤ ክርስቶስ ናይ ሓጎስን ተስፋን ህይወት ንምዝካር ንሕና ክርስቲያን ብእግዚአብሔር አምላኽ አሚንና ብሞትና ሞት ዘይኮነስ ህይወት እዩ ትባይ ዝኣምን እንተ ሞተኳ ብህይወት ክነብር ከም ዝብሎ ማለት እዩ ስለዚ እዚ ሓጊዙ ተወሳኺ ድማ ኣብ ሃይማኖትና ድማ ጽኑዓት ንምዃን ዝሕግዘና ጸሎት እዩ እዚ ጸሎት እዚ 7 መዓልቲ ዕለታዊ ኣብ ኔስታሊ ጸሎት ሜድያ ክፍኖ እዩ እግዚአብሔር አምላኽ ናይ ዝበረኸት ዝተኻፈልቲ ኮይና ጸጋን በረኸትን ንሓፍሰሉ ኮን ቅዱስ ፈቃዱ ይኹነልና ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን ጸልዩ በሓደ አምላኽ ብዝኾነ ብስም አብን ወልድን መንፈስ ቅዱስን አሜን